እተን ድቃስ አልቦ ለይትታት ድማ ይምለሳ ኣነን ማይክን ግና ገና ቆልዑ ከለና ድልዱል ገንዘባዊ መሰረት ስለዝሓዝና ምስ ዓበና ኣማራጽታት ኣይሰኣናን ካብ ጸብጻብ ሕሳብ ንላዕሊ ዝሰልክ ዓውደ ትምህርቲ ዘሎ ይመስለንን እቲ ንኽትደናገረሉ ዝቐለለውን ክኸውን ይኽእል እዩ ግና ኣብ ነዊሕ እዋን ሃብታም ክትከውን እንተደሊኻ እቲ ልዕሊ ዝኾነ ዓውደ ፍልጠት ዘገድስ ንሱ እዩ እቲ ሕቶ ንቆልዑ ከመይ ጌርካ ሓደ ኣሰልካይን መደናገርን ዓውደ ትምህሮም እዩ እቲ መልሲ ድማ ቀሊል ከም ዝኸውን ምግባር እዩ ስለዚ መጀመርታ ብኣሳእል ጌርካ ምሃሮም ሃብታም ኣቦይ ንዓይን ንማይክን ዱልዱል ገንዘባዊ መሰረት ይሃኒጽልና ቆልዑ ስለዝነበርና ብቐሊል መገዲ ክምህረና ፈቲኑ ንብዙሕ ዓመታት ብኣሳእልን ቃላትን ጥራሕ ምሂሩና ድሕሪ ድማ ቁጽርታት ክውስኸልና ጀሚሩ ሎሚ ማይክ ግድን ስለዝኾኖ ኣዝዩ ዝተራቐቐ ትንተና ጸብጻብ ሕሳብ ኣጽኒዑ ይርከብ ቢልዮናት ዝግመት ንግዳዊ ንግስነት ኣለዎ ንግስነተይ ግን ንእስ ዝበለት ስለዝኾነት ክንዱ ኣዝየ ኣይተራቐቕኩን ክልተና ካብ ሓደ ዓይነት መሰረት ኢና መጺና